ሰላም ሰላም ክቡራት ሰማዕቲ ናይዚ መደብ ዝተኸታተልቲ፣ ካብ እግዚኣብሔር ኣቦናን ካብ የሱስ ክርስቶስ መድሓኒናን ሰላም ንዓኻትኩም ይኹን። እምበኣር እዚ ቅነታት እዚ ቅነታት ልደት ናይ የሱስ ክርስቶስ ስለ ዝኾነ፣ ወርሓት ምብጻሕን ምዝካርን፣ ትእምርትን ተኣምራትን፣ ፍርሃትን ስምባድ ሞትን ዘለዎ ቅነታት እዩ። ደግሞ እዚ ወርሓት እዚ ወርሓት ምብጻሕን ምዝካርን፣ ወርሓት ትእምርትን ተኣምራትን፣ ወርሓት ፍርሃትን ስምባድ ሞትን ዘለዎ እዩ። እዚ ኣብ ወንጌል ማቴዎስ ምዕራፍ 1ን ምዕራፍ 2ን ኢና ንረኽቦ። ስለዚ በዛ ኣርእስቲ እዚ ካብ ቃል ኣምላኽ ክንርኢ ኢና። ኣብ መጨረሻ ሓደ ደቂቕ ክትርፎ ከሎ ድማ ንሕሙማት ወርሓት ትእምርትን ተኣምራትን እሞ ተኣምራት ክገብረሎም ንዝኣምኑ ዘበሉ ኩሎም የሱስ ክርስቶስ ኣይተለወጠን። እምበኣር ኣርእስቱ ደጊመ ክነግረኩም፣ ወርሓት ምብጻሕን ምዝካርን፣ ወርሓት ትእምርትን ተኣምራትን፣ ወርሓት ፍርሃትን ስምባድ ሞትን ዝኸበቦ ወርሓት እዩ። እግዚኣብሔር ክዛረበና እሞ ንጸሊ። ቅዱስ ሰማያዊ እግዚኣብሔር ኣቦ፣ እቲ ንሰብ ዘይከኣሎ ንዓኻ ይከኣለካ እዩ። ኣብቲ ጸልመተ ምድሪ ብዘላ ዓለም ብጸልማት ተኸቢባ ኾላ ብርሃን ይኹን ኢልካ ብርሃን ዘብራህካሉ ወርሓት እዩ እሞ፣ እዚ ጸልመተ ቀርኒ ኣፍሪቃ፣ ዝጸልመተ ሃገርና፣ ዝጸልመተ ምድሪ ብሽም የሱስ ክርስቶስ ብምብራቕ ጸሓይ ናይ የሱስ ክርስቶስ ክበርቀልና፣ በርቂ ጸሓይ ክበርቀልና፣ ከምቲ ዘካርያ ዝበሎ በርቂ ጸሓይ ክበርቀልና እዩ ከም ዝበለ፣ በርቂ ጸሓይ ብዘይ ፍርሃት ንኣምላኽና እነምልኸሉ ወርሓት ክኸውን እጽሊ ኣለኹ። ጎይታ፣ ነዚ ቃልካ ሰሚዖም ንዝኣምኑ ድማ እግዚኣብሔር ዝሓመሙ ክትፍውሶም፣ ተስፋ ንዝቆረጹ ተስፋ ክትመልኦም፣ ብስራት ወንጌል ንልቦም ከተበስር፣ እግዚኣብሔር ንኹሎም ኣብ ማእሲ ዘለዉ ካብ ዓራቶም ዝትስእሉ ሓይሊ ትንሳኤ ክትቦም፣ እግዚኣብሔር ተስፋ ቆሪጾም ተስፋኦም ዝተቐብጸ ድማ እግዚኣብሔር ኣምላኽ ከም ብሓድሽ ብምሕዳስ ኣብዚ ሓድሽ ዓመት ሓድሽ ሕልና፣ ሓድሽ ተስፋ፣ ሓድሽ ልቢ፣ ሓድሽ እግዚኣብሔር ኣምላኽ ራእይ ክትቦም ብሽም የሱስ ክርስቶስ ንጽሊ ኣለና። ስለ ዝሰማዕካና ተመስገን። ጀሚርና ስጋዕ ንውድእ ድማ ምሳና ስለ ዝኾንካ ተመስገን። ካብ ዘለኣለም ንዘለኣለም ስምካ ይባረኽ ብየሱስ ስም፣ ኣሜን። እዚ ወርሓት እዚ ኣብ መጽሓፍ ቅዱስ ከነንብብ ከለና ካብ ናይ መጨረሻ መጽሓፍ ቅዱስ ብመስርዕ እንተመጺና ትንቢት ሚልክያስ እዩ። ብዘመናት ኣቀማምጣ እንድሕሪ ኣቐሚጥናዮ ግና ካልኣይ ዜና መዋእል እዩ። ኣብዚ ነቢያት ዘይነበሩሉ ካብ ትንቢት ሚልክያስ ክሳዕ ዮሃንስ መጥምቕ ዝመጽእ፣ ክሳዕ የሱስ ክርስቶስ ዝውለድ ናይ 400 ናይ ስቕታ ዘመን ኣብ ዝነበረሉ እዋን ትኽክል ቃል ኣምላኽ የለ፣ ነቢያት የለው፣ እግዚኣብሔር ዝዛረቦ ወይ ድማ ድምፂ ዘስምዓሉ ዘይነበረሉ ሰዓት እግዚኣብሔር ነዛ ጸልሚታ ዝነበረት ምድሪ ዝበጽሓሉ ዘመን ስለ ዝኾነ ሰማይ ንምድሪ ዝበጽሓትሉ፣ ኣምላኽ ንምድሪ ዝጠመተሉ ዘመን ከም ዝኾነ ክሕብረኩም እፈቱ። በርቂ ፀሓይ ዝበረቐሉ፣ ፀሓይሲ ጸልሚቱ ጸኒሑ ወገግ ኢሉ ፀሓይ ክወፅእ ከሎስ ወገግ ዝበለሉ ሰዓት እዩ። ነቢ ሚልክያስ ክውድእ ከሎ ብናይ ዮሃንስ መጥምቕ ምምጻእ፣ ብናይ የሱስ ክርስቶስ ምምጻእ እዩ ኣጠቓሊልዎ። እሞ እዚ ጽሑፍ እዚ እንተ ደኣ ኣንቢብናዮ ኣብ ትንቢት ሚልክያስ ብዛዕባ የሱስ እንታይ ኢሉ? ካብ ቁፅሪ 4ይ ምዕራፍ ትንቢት ሚልክያስ ካብ ቁፅሪ 2፣ ንኣኻትኩም ስመይ እትፈርሁ ግና ፀሓይ ጽድቂ ክትበርቀልኩም እያ፣ ምድሓን ከዓ ኣብ ኣኽናፉ እዩ፣ ንስኻትኩም ድማ ክትወፁን ከም ብተይ ደንበ ክትዕንድሩን ኢኹም ኢሉ ብዛዕባ የሱስ ክርስቶስ ተስፋ ሂብ። ፀሓይ ጽድቂ ዝበረቐትሉ እዚ ዘካርያስ ኣቦኡ ንዮሃንስ መጥመቕ ተዛሪብዎ ኣሎ። ፀሓይ ጽድቂ የሱስ። ብዛዕባ ዮሃንስ መጥመቕ ድማ ኣብ ቁፅሪ 4 ተዛሪቡ ኣሎ። ደሓን ግዜ ስለ ዘይብልና ቁፅሪ 5ን 6ን ኣብ መወዳእታ ዘሎ፣ እንሆ እቲ ዓባይን እተፍርህን መዓልቲ እግዚኣብሔር ከይመፀት ነቢ ኤልያስ ብመንፈስ ትንቢት ናይ ኤልያስ ዝመፅእ እምበር ኤልያስ ክመፅእ ዘይኮነ፣ እቲ መንፈስ ናይ ኤልያስ ሒዙ ልክዕ ከምቲ ኤልያስ ኣብ ዘመን ጥፍኣት ዝመፀሉ፣ ዮሃንስ መጥምቕ ከዓ ብኩሉ ጸልሚቱ ከሎ፣ ቤት መቕደስ ኣብ ኢድ ጉሓላሉ ወዲቑ ከሎ፣ እታ እስራኤል ትበሃል ብዓመፅቲ ኣብ ትግዝኣሉ ዝነበረት ሰዓት፣ ኖ እቲ ዓባይን እተፍርህን መዓልቲ እግዚኣብሔር ከይመፀት ነቢ ኤልያስ ክልእከልኩም እየ። ኣነ መጺአ ንምድሪ ብዘጽንት መርገም ከይወቕዓስ፣ ንሱ ልቢ ኣቦታት ናብ ደቂ፣ ልቢ ደቂ ድማ ናብ ኣቦታት ክመልስ እዩ። እዚ ኣብ ሉቃስ ምዕራፍ 1ን ምዕራፍ 2ን ኢና ንረኽቦ፣ ብዛዕባ ናይ ዮሃንስ መጥምቕን ብዛዕባ የሱስ ክርስቶስን። ሉቃስ ምዕራፍ 1ን 2ን፣ ማቴዎስ ምዕራፍ 1ን 2ን፣ ወንጌል ዮሃንስ ከዓ ምዕራፍ 1 ዘሎ እየ ዝዛረብ ዘለኹ። ፀሓይ ዝበረቐሉ፣ እግዚኣብሔር ይመስገን፣ ሰማይ ንምድሪ ዝጠመተትሉ፣ እግዚኣብሔር ይመስገን። እምበኣር ዝወርሓ እዚ ናይ ምብጻሕ ሰማይ ንምድሪ ዝበጽሓትሉ ቅነታት እዩ። እግዚኣብሔር ይመስገን። ካልኣይ ነዊሕ ጸሎታት፣ ምህለላታት፣ ተስፋታት ዝጽበዩ ዝነበሩ ዝተዘከረሉ እዩ። ዘካርያስ ውላድ ክወልድ ኢሉ ነዊሕ ግዜ ዝጸለዮ ጸሎት፣ ጸሎትካ ተዘኪሩ ዝተባህለሉ። ስምዖን ዝበሃል ሓደ ብሩኽ ናይ ጎይታ ምምጻእ ጽበ ዝነበረ ተስፋታት ተፈጸመሉ፣ ትጽቢት ተዘከረሉ። ኤልሳቤጥ እግዚኣብሔር ውርደታ ዘኪሩ ዝበጽሓሉ። እግዚኣብሔር ዝተመስገነ ይኹን። እታ ብኹሉ ድማ ተስፋ ተቐቢጽዋ ዝነበረት እስራኤል እግዚኣብሔር ዝዘከረሉ ሰዓት እዩ። ንህዝቡ ዝዘከረሉ ሰዓት እዩ። ንግለሰባት ጥራይ ዘይኮነ፣ ንዘካርያስ፣ ንኤልሳቤጥ፣ ንስምዖን ጥራይ ዘይኮነስ ንብዘሎ እቲ ህዝቢ ዝዘከረሉ፣ ናብቶም ጥፉኣት ኣባጊዕ ቤት እስራኤል ዝመጸሉ ሰዓት እዩ። እግዚኣብሔር ተመስገን ይኹን። እምበኣር እዚ ሰሙን እዚ የሱስ ክርስቶስ ተወልደሉ ጥራይ ዘይኮነስ፣ ንጉስ ከም ተወልደ ፈሪሁ ሄሮድስ ንህፃናት፣ ቁፅሪ ዘይብሎም ህፃናት ዝቐተለሉ፣ ተወዲኦም እዮም እሞ ራሄል ስለ ደቃ ምድባስ ኣቤት ዝተባህለሉ ወርሓት እዩ። ምህዳም ዮሴፍ፣ እቲ ማርያም ሕፂትኻ ጠኒሳቶ ዘላ ካብ መንፈስ ቅዱስ እሞ ንምውሳዳ ኣይትፍራህ ኢልዎ። ወሲድዋ፣ ተቐቢልዋ። ብሓጢኣት ዝኾነ መሲልዎ፣ ድሓር ግን እግዚኣብሔር ካብ መንፈስ ቅዱስ ምዃኑ ምስ ገለጸሉ፣ ድሓር ድማ ነቲ ቆልዓ ሒዝካ ናብ ግብፂ ህደም ዝተባህለሉ ናይ ቅትለትን ናይ ስደትን ወርሓት እዩ። ልደት የሱስ ክርስቶስን ወርሓቱን ክንሪኦ ከለና ትምህርቲ ተኣምራት ዝተፈጸመሉ ሰሙናት እዩ እሞ፣ ሎሚ ኣነ ንስኻትኩምን ብኣምላኽ ተስፋ ጌርና ትምህርትን ተኣምራትን ካብ እግዚኣብሔር ክንቅበል እምነት ዘድልየሉ ሰዓት ኢና ዘለና። የሱስ ኣብ ማቴዎስ ምዕራፍ 1ን ምዕራፍ 2ን ከም ንጉስ ተወሊዱ ኣማኑኤል ተባሂሉ። ኣማኑኤል እንታይ ማለት እዩ? ኣምላኽ ምሳና። ብመንፈስ ቅዱስ ዝተጸንሰ ኣምላኽ ሲ፣ ኣምላኽ ወዲ ኣምላኽ ሲ ስጋ ለቢሱስ ኣብ ማእከልና ተመላሊሱ ኣማኑኤል ተባሂሉ። ኤል ማለት ኣምላኽ እዩ። ሰብ ኮይኑ ኣብ ማእከልና ተመላለሰሉ። ብናይ ዮሃንስ ወንጌል ከ ቃል ስጋ ኮነ። እቲ ቃል መን እዩ? ቃል ብመጀመርታ ነበረ። እቲ ቃል ኣብ ኣምላኽ ወይ ምስ ኣምላኽ ነበረ። እቲ ቃል እውን ባዕሉ ኣምላኽ ነበረ። እዚ ብመጀመርታ ኣብ ኣምላኽ ምስ ኣምላኽ ካብ ዘለኣለም ዝነበረ ንሱ እንታይ ኮይኑ? ስጋ ኮይኑ። እንታይ ማለት? ሰብ ኮይኑ። እቲ ኣምላኽ ሲ ሰብ ኮይኑ፣ ፍጹም ኣምላኽ ፍጹም ሰብ ኮይኑ ኣብ ማእከልና ተመላሊሱ። ስብሓት ንስሙ ይኹን። እምበኣር ኣብ ማቴዎስ ኣማኑኤል ተባሂሉ፣ ኣብ ወንጌል ዮሃንስ ከዓ ቃል ስጋ ኮነ ተባሂሉ። ጸጋን ሓቅን መሊእዎ ከዓ ኣብ መንጎና ሓደረ ኢሉ። እቲ ኣብ መንጎና ሓደረ ማለት ኣብ ማእከልና ተቐመጠ። ከም ታቦት ናይ ብሉይ ኪዳን ብሙሴ እተሰርሐ ኣብ ቴንዳ ብዓለባ ኣብ ተሰርሐ ምስ ኣቐመጦ ኣብ ማእከል ደቂ እስራኤል እቲ ታቦት እግዚኣብሔር፣ እቲ መቕደስ እግዚኣብሔር ከም ዝተቐመጠ ኣብ ማእከልኩም ክነብር መቕደስ ስርሑለይ ከም ዝበሎም፣ መቕደስ ምስ ሰርሑ ኣብ ማእከሎም ከም ዝነበረ፣ የሱስ ክርስቶስ ከዓ ስጋ ከም ቴንዳ ከም ዓለባ ተገብረሉ ቤት መቕደስ፣ ኣብ ውሽጡ ግን ክብሪ እግዚኣብሔር ዘለዎ ቃል ስጋ ኮነ። ሰብ ኮይኑ ማለት እዩ። ኣምላኽ ሰብ ኮይኑ ማለት እዩ። ከም ምንዛዕ ከይረኣየ ኣምላኽነቱ ኣባና ኣብ መንጎና ከም ሰብ ተመላሊሱ፣ ብንብረቱ ከም ኩሉ ነገሩ ከም ሰብ ኮይኑ ተረኺቡ። ፊልጵ ምዕራፍ 2 ካብ 6 ስጋዕ 8 ዘሎ። እዚ የሱስ እዚ ክብረቱ ግን ከም ክብሪ ናይቲ ሓደ ወዲ ነብኡ ርኤና። ስጋ ለቢሱ ጥራይ ኣይኮነን መጺኡ። ኣብ ከረን ታቦር ድማ ክብረቱ ስጋዕ ዝልወጥ ኣነን ጴጥሮስን ያዕቆብን ርኢናዮ ኢሉ መስኪሩ። እግዚኣብሔር ተመስገነ ይኹን። እምበኣር ንጉስ ዝተወልደሉ፣ ኣምላኽ ወዲ ኣምላኽ ናብ ምድሪ ዝመጸሉ ክቡር ሰሙናት እዩ። ኣማኑኤል ዝተባህለሉ። እምበኣር እዚ ምልክታት ክንሪኦ ከለና ትንቢታት ዝተፈጸመሉ ወርሓት እዩ። ከም ዘንበብናዮ ኣብ ትንቢት ሚልክያስ ትንቢት ጸኒሑ እዩ ብዛዕባ የሱስ። ሙሴ ኣብ ዘዳግም 18 ተዛሪቡ እዩ። ካብ ጥንቲ ካብ ዘፍጥረት ምዕራፍ 3:15 እንሆ ንስኺ ሓደ ዘርኢ ኣባኺ ኣብ ከርስኺ ክሓድር እዩ፣ ካባኺ ዝውለድ ንሱ ነቲ ተመን ርእሱ ክጭፍልቕ እዩ፣ እቲ ተመን ከዓ ሸኾንኡ ክነክስ እዩ ዝተባህለላ ንሄዋን። ስለዚ ዘርኢ ቆፂሩ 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 ብኣብ ማርያም ክውለድ ዝመፀ የሱስ ክርስቶስ ወዲ ኣምላኽ። እምበኣር ትንቢታት ብምሉኡ ተፈጺሙ። ን400 ዓመት ተዓጽዩ ዝጸንሐ ደገ ሰማይ ዝተኸፍተሉ። እግዚኣብሔር ተመስገነ ይኹን። ምሕባር ኮኸብ ንሰብ ጥበብን መልእኽቲ ኮኸብ ናብ ንጉስን ብስራት መዝሙር ካብ ሰማይ ካብ ኣርያም ካብ መላእኽቲ ኣብ ቤትልሔም ዝተሰምዓሉ ዘገርም ሰሙናት እዩ። ተኣምራት ተፈጸመሉ እዩ። መኻን ዝነበረት ኤልሳቤጥ ዝወለደትሉ፣ ዘካርያስ ንኽወልድ ጸሎቱ ዝተሰምዓሉ፣ መልኣኽ እግዚኣብሔር መጺኡ ገብርኤል ዘበሰረሉ፣ ብሰሪ ዘይምእማኑ ኣፉ ተዓቢሱ ነይሩ እሞ ዮሃንስ መጥምቕ ምስ ተወልደ ስሙ መን ይበሃል ኢሎም። ድሓርቶም ህዝቢ እቶም ጎረባብታ ኣቦኡ ክመውት ቀሪቡ ኣሎ፣ ዓብዪ እዩ፣ ስለዚ መዘከርታ ክኸውን ብሽም ኣቦኡ ይጸዋዕ ምስ በልዎ ኖ ኢላቶም ኤልሳቤጥ። ድሓር እስከ ንሕተቶ ንዘካርያስ ምስ ተባህለ ሰሌዳ ሂቦሞ። ዮሃንስ ማለት ተድላ፣ ሓጎስ፣ ብስራት ማለት እዩ እሞ ዮሃንስ ኢሉ ክጽሕፍን ኣፉ ተኸፊቱ ትንቢት ክንበን ሓደ። ስለዚ ኣፎም ተዓጽዉ ሰባት ዝኽፈትሉ፣ ተዓጽወ ማህፀን ዝኽፈተሉ፣ ተዓጽወ ሰማይ ደገ ዝተኸፍተሉ ምኽፋት። ሰማይ ምስ ተኸፍተስ ኩሉ ተኸፊቱ፣ ኣፍ ተኸፊቱ፣ ማህፀን ተኸፊቱ፣ ጸልማት በርሃው ኢሉ ተገሊሁ። እግዚኣብሔር ተመስገን ይኹን። ኣብ ማርያም ድማ ብዘይ ሰብኣይ ብመንፈስ ቅዱስ ኢየሱስ ክርስቶስ ዝተጠንሰሉ ዘገርም ተኣምራት ቅድሚ ሕጂ ዘይኮነ። ንኣምላኽ እሞ እንታይ ጨንቆ ኢልዋ? ንኣምላኽ እንታይ ጨንቆ? ንሳራ ከምኡ ኢልዋ። ሳራ ስሒቓ፣ መዓልታታ ምስ ሓለፈ ወዲ ክትወልድ እያ ንዓመታ ኢሉ እንተተዛረበ እግዚኣብሔር፣ ኢየሱስ ክርስቶስ ብኣካለ ስጋ ናብ እንዳ ኣብርሃም መጺኡ፣ ንሱ ምስ ክልተ መላእኽቲ ጎይታይ ኢልዎ። ጎይቶተይ ኣይበለን። ጎይታይ ኣብ ቅድሚኻ መጎስ ተደኣ ረኺበስ ኣይትሕለፈኒ ኢሉ። ኣብ ዘፍጥረት 18 እንዳ ኣብርሃም ኣትዮምሲ ሽዑ ንሳራ ክትወልድ እያ ምስ በሉ፣ ሳራ ቀደም እቲ ናይ ኣዴታታ ካብ ዝሓድጋ ነዊሕ ስለ ዝገበረት፣ ጓል 90 ዓመት ስለ ዝኾነት ስሒቓ። ስለምንታይ ትስሕቂ? ንኣምላኽ እሞ እንታይ ጨንቆ? ልክዕ ንማርያም ድማ ገብርኤል መልኣኽ ንኣምላኽ እሞ እንታይ ጨንቆ? እታ ዘመድኪ ኤልሳቤጥ እኳ ካብ ትጠንስ ሻድሻይ ወርሓ እኮ እዩ ምስ በላ፣ እሞ ንኣምላኸይ ዝኽልክሎ ኣነ እንታወይቲ እየ ኢላ ኣሚና። ስለዚ እቲ ዝኣመነቶ ኣብኣ ተፈጺሙ። ኣብ ዝኣምን ይፍጸም ሓይሊ ኣምላኽ። ኤልሳቤጥ ናብኣ ክትበጽሓ ኢላ ምስ መጸት፣ ማርያም ክትበጽሓ ምስ ከደት እንታይ ድያ ኢላ? እታ ዝኣመነት ብርኽቲ እያ ዝተባህለ ኸኣ ኣብኣ ክፍጸም እዩ። ዝኣመነ እግዚኣብሔር ዝበሎ ቃል ኣብ ህይወቱ ይዓዪ። ስብሓት ንስሙ ይኹን። ካልእ እግዚኣብሔር ተመስገን ይኹን። እዚ ብዙሕ ትንቢታት ኣብ ብሉይ ጸንሐ ዝተፈጸመሉ እዩ። ኣብ ዘፍጥረት 12 ነብርሃም፣ ኣብ ዘፍጥረት 22 ነብርሃም፣ ደገታት ጸላእቱ ክወርስ እቲ ካባኻ ዝወፅእ ዘርኢ ኢልዎ። ኣዝርእቲ ይበሎን ዘርኢ። ኣብ ዘዳግም ምዕራፍ 4 በኹር ወደይ ኣበይ? ኣብ ደቂ እስራኤል ተደጒሉ ዘሎ ዳሕራይ ዝመጽእ በኹር ወደይ ኢልዎ። ንእስራኤል ሲ ምስ ክርስቶስ ኣተሓሒዙስ በኹር ወደይ ልቐቆ ኢሉ እግዚኣብሔር ዝተዛረበሉ በኹሪ ወዳ ወሊዳ ማለት እዩ። ስለዚ እግዚኣብሔር ተመስገን ይኹን። ኣብ ኩሎም ጽሑፋት ብዛዕባ የሱስ ኢሳያስ ኣብ ሻውዓይ ምዕራፍ፣ ኢሳያስ ኣብ ታሽዓይ ምዕራፍ፣ እንሆ ድንግል ክትጠንስ እያ ወዲ እውን ክትወልድ እያ ዝተባህለ ቃል ነቢያት ዝተፈጸመሉ። ወዲ ተወሊድልና፣ ህፃን ተዋሂቡና፣ ወዲ ተወሊድልና፣ ግዝኣቱ ድማ መንኩቡ ዝኾነ መስፍን ሰላም፣ ኣቦ ዘለኣለም፣ መካር፣ ግሩም ዝኾነ ጎይታ ዝተወልደሉ ቅነታት እዩ። እግዚኣብሔር ተመስገን ይኹን። ኣቲ ቤትልሔም ይሁዳ ካብ ኩለን ዓድታት ዝነኣስኪ ሹም ካባኺ ክውለድ እዩ ተባሂሉ ኣብ ትንቢት ሚልክያስ ምዕራፍ 5 ቁፅሪ 1ን 2ን ዝተፈጸመሉ ወርሓት እዩ። እግዚኣብሔር ቃሉ ኣብ ምድሪ ከም ዘይወድቕ ሎሚ ኣብዚ ወርሓት እዚ ብዙሕ ትንቢታት ዝተፈጸመሉ ግዜ እዩ። እግዚኣብሔር ይመስገን። ገባር ተኣምራት ዝኾነ እግዚኣብሔር ንእመን። ኩሉ ዝኽእል እዩ እግዚኣብሔር። ኣይተለወጠን። ተዓጽወ እንተመሰለ ኸዓ ሕጂ ክርሖ እዩ። ፀሓይ ጽድቂ ዘብርቕ ኣምላኽ እዩ። ደጋጊሙ ክገብሮ ድማ ኣይጽግሞን እዩ። እግዚኣብሔር ዝተመስገነ ይኹን። እምበኣር ጎይታ እግዚኣብሔር ነዚ ናይ ልደት ትንቢት ከፈጽም ከሎ ቆጸራ ሰማይ ምስ ምድሪ ብእግዚኣብሔር ዝተፈጸመሉ ቆጸራ፣ ናይ ነዊሕ ዘመን ቆጸራ መን? እግዚኣብሔር ምስ ሰብ መን? ሰማይ ምስ ምድሪ ዝተፈጸመሉ ወርሓት እዩ። እግዚኣብሔር ይመስገን። ነታ ብኹሉ ወገን ጸልማት ዝዓብለለ ዓለም፣ ነታ ጸልሚታ ዘላ ምድሪ እስራኤል ዘብርሃሉ ወርሓት እዩ። እግዚኣብሔር ተመስገን ይኹን። ከም በርቂ ፀሓይ ዝተቐልቀለሉ እግዚኣብሔር ይመስገን። ኣብ ወንጌል ዮሃንስ ንሱ ብርሃን ሰብ ነበረ፣ ብርሃን ከኣ ኣብ ጸልማት የብርህ፣ ጸልማት ግን ኣይሓዞን ኢሉ። ስለዚ ክመጽእ ከሎ ምድሪ ኣብ ጸልማት ነይራ። ኣብ ማቴዎስ ምዕራፍ 4 ኸ ናብ ዛብሎን ንፍታሌም ዝበሃላ ቦታታት ምስ ገለል ምስ በለ፣ ማእሰርቲ ዮሃንስ ሰሚዑ ምስ ገለል ምስ በለ፣ እንሆ ምድሪ ዛብሎንን ንፍታሌምን ዓብዪ ብርሃን ረኣየ ተባሂሉ ኣብ ትንቢት ኢሳያስ ምዕራፍ 9 ዝተፈጸመሉ። እግዚኣብሔር ይመስገን። ክብሪ ንስሙ ይኹን። እምበኣር ከም እግዚኣብሔር ኣምላኽና ዝበለ የለን። ናብ እስራኤል ክመጽእ ከሎ ግና ቤት መቕደስ ብእልፊ ሰረቕቲ፣ ጓሓሉት፣ ነቲ ህዝቢ ዝብዝብዙ፣ በጻብዖም ዘይትንክፍዎ መዓት ሕግታት ደርዲሮም ግና ኣብ ዝባኑ ዘሰክሙ፣ መምሃራን ክበሃሉ ዝፈትዉ፣ ቤት መበለታት ዝውሕጡ፣ ዕውራት መራሕቲ ዕውራት፣ ዕውር ንዕውር ትመርሖ ተተሓሒዝካ ገደል ዝተባህለ ማቴዎስ ምዕራፍ 15፣ ማቴዎስ ምዕራፍ 23። ኣብዚ ጸልማት እዚ ብፍላይ ማቴዎስ ታሽዓይ ምዕራፍ እንተ ኣንቢብና ካብ 35 ክሳዕ 38 ኣንብብዎ። እንታይ ይብል? ጎይታ የሱስ ብዓይኒ መንፈስ ጠሚቱ ነቲ ህዝቢ ርእይዎ። ፋሕ ዝበሉ፣ ጓሳ ዘይብሎም፣ ግፉዓት፣ ጸላኢ ዝተበለጸሎም ምስ ረኣየስ ደንገጸሎም። ዓየይቲ ነቲ ኣብኡ መግደራ፣ ሽግር፣ ሕማም፣ መርገም፣ ናይ ኣጋንንቲ ሰራርሓ ዘሎ ዘናግፉ፣ ዝፍውሱ፣ ወንጌል ብስራት ዝነግሩ ዓየይቲ መዓይቲ ዝደለየሉ ሰዓት ኣብ ማቴዎስ ምዕራፍ 9 ነንብብ። እምበኣር እዚ ወርሓት እዚ ናይ ተኣምራት ወርሓት እዩ፣ ናይ ትእምርቲ ወርሓት እዩ፣ ናይ ፍርሃትን ስንባድ ሞትን ዘለዎ ወርሓት ከኣ እዩ። እቲ ዓመፀኛ ሄሮድስ ነቶም ሰብ ጥበብ ነቲ ኮኸብ ተኸቲሎም ካብ ዝመፁ ክንደይ ግዜ ከም ዝወሰደሎም ብኹሉ ጸብጻብ ጸብጺቡ 2 ዓመት ምዃኑ ፈሊጡ ክሳዕ 2 ዓመት ዘለዉ ህፃናት ኣብ ብዘሎ እስራኤል ቀቲሉ። እቶም ኣብ ራእይ ዮሃንስ ምዕራፍ 14 ተጠቒሶም ዘለዉ ምስ ኣንስቲ ዘይረኸሱ፣ ኣብ ኣፎም ድማ ሓሶት ዘይተረኽበ 144,000 ንሳቶም እዮም ዝኾኑ ይብሉ ናይ እግዚኣብሔር ሰባት። ንጹሃት፣ ሓሶት ኣብ ኣፎም ዘይተረኽበ፣ ምስ ኣንስቲ ድማ ዘይረኸሱ ክብል፣ ምርካስ ዝብል ቃል እንታይ ማለት እዩ? ንኣምላኽ ርእሶም ዝቐደሱ ክብል ስለ ዝደለየ እዩ እምበር ምስ ሰበይቲ ምምርዓው ርኽሰት ማለት ኣይኮነን። ግን ፈጺሞም ንጽህንኦም ዝተሓለወ፣ ቅድስንኦም ዝተሓለወ፣ ኣፎም ዝተሓለወ። ስለዚ ቆልዓ ጥራይ ከምኡ ክኸውን ዝኽእል። ነቲ ገንሸል ይስዕብዎ። 144,000 ህፃናት ጠፍኡሉ። ጸልማት፣ ክፉእ፣ ዓመፀኛ ከምኡ እዩ ዝገብር። ናይ መርገም ሰብ ከምኡ እዩ ዝገብር። እምበኣር እዚ ወርሓት እዚ ከምኡ እዩ። ካልእ ከ? ካልእ ከ? ኣበየናይ ግዜ እዩ ጎይታ መጺኡ? ህዝቢ እስራኤል ኣብ ጸልማትን ድነ ሞትን ኢለኩም፣ ኣብ መንፈሳዊ ውድቀት ዝነበሩሉ፣ ኣብቲ ሰብ ካብ መራሕቲ ሃገር ኮነ ካብ መራሕቲ ሃይማኖት ጉስነት ዝሰኣነሉ፣ ኩሉ ህዝቢ ከም እተባረራ ኣባጊዕ ፋሕ ዝበለሉ፣ ኣብ ኩሉ መዳያት ህይወቱ ብግብሪ ጸላኢ ብሰይጣን ዝተገፍዓሉ፣ ነቶም ጥፉኣት ኣባጊዕ ቤት እስራኤል ክበጽሕ ካብ ላዕሊ ኣምላኽ ዝጠመተሉ ወርሓት እዩ። ንዓይ ንዓኻን እውን ከምኡ እንተ ኣሚንና ይኸውን እዩ። ንምድሪ ክበጽሓ ከሎ እቲ እዋን ዝነበረሉ ሓደ ሸውዓተ ነጥቢ ዘርዚረ ንሕሙማት ክጽሊ እየ። ቀዳማይ፣ ን400 ዓመታት ዝተዓጽወ ሰማይ ካብ እግዚኣብሔር ብብስራት ገብርኤል ደገ ሰማይ ዝተኸፍተሉ ኢለ። ካልኣይ፣ ብልደት መድሓኒና የሱስ ክርስቶስ ኣብ ጸልማት ዘሎ ንህዝቢ ኣምላኽ ንኽብሪ፣ ንህዝቢ ዓለም ድማ ንምብራህ እተበሰረሉ። መን? ስምዖን ተዛረቦ ቃል። እንታይ? ንህዝቢ እስራኤል፣ ደቂ ኣምላኽ፣ ህዝቢ ኣምላኽ ንኽብሪ፣ ንህዝቢ ዓለም፣ ንዓይ ንዓኻትኩም ከ ንምብራህ ጸልሚትና ዝነበረ ኣህዛብ ብዘይ ተስፋ ብዘይ ኣምላኽ ንዝነበርና። መበል ሳልሳይ ንነዊሕ ዘመን ዘይተመለሰ ጸሎት ዘካርያስ ዘኪሩ ብዝምልስ ወይ ብዝዝክር ኣምላኽ ተዘኪሩ መልሲ ክቕበል እተበጽሓሉ። መበል ራብዓይ እግዚኣብሔር ውርደት ኤልሳቤጥ ዘኪሩ ዝሞተ ማህፀና ዝኸፈተሉ ምሕረት ኣምላኽ ኣብ ቤት እንዳ ዘካርያስ ዝተበጽሓሉ ወይ ዝዓበየሉ። መበል ሓምሻይ ንቤተሰብ ዘካርያስን ንህዝቢ እስራኤልን ታሪኽ ዝልውጥ ንኹሉ ሰብ ተድላን ሓጎስን ዝኾነ ጸራግ መንገዲ ዮሃንስ ተወልደሉ። መበል ሻድሻይ ብዘይ ምእማን ዝተዓጽወ ኣፍ ዘካርያስ ብተኣምር ዝተኸፍተሉ ማእሰርቲ ልሳኑ ተፈቲሑ ድማ ንምዝራብ፣ ንምስጋና፣ ንብስራት፣ ንትንቢት ብመንፈስ ቅዱስ ዝተመልኣሉ። ሎሚ ኣብ ውሉድኩም ኣብ ገዛእ ርእስኹም ዝተዓጽወ ነገር ዝኽፈተሉ ምዃኑ ኣሚንኩም ንየሱስ ጸውዕዎ። መበል ሻውዓይ ፈጺሙ ዘይከኣል ብኣእምሮኻ ዘይብጻሕ ፍሉይ ተኣምራት ኣብ ከርሲ ማርያም ዝተፈጸመሉ ወርሓት እዩ እሞ እግዚኣብሔር ይመስገን። እዚ ኣምላኽ እዚ ኣምላኽ ተኣምራት እዩ። እምበኣር እዚ ወርሓት እዚ ወርሓት ምብጻሕ፣ ወርሓት ተዘክሮ ምዝካር፣ ወርሓት ትእምርትን ተኣምራትን፣ ወርሓት ፍርሃትን ስንባድ ሞትን እዩ እሞ ፍርሃትና ናብ ትብዓት ክልውጦ ናብ እግዚኣብሔር ኣዒንትና ንግበር። እዚ ወደሓንኩም እግዚኣብሔር ኣምላኽ ዘካርያስ፣ ኣምላኽ ኤልሳቤጥ ኣምላኽኩም እዩ፣ ኣይተለወጠን እሞ እቶም ሕሙማት ሕጂ ኣእዳውኩም ኣብቲ ዝሕመኩም ኣንብሩ፣ ተስፋ ግበሩ። ንጸሊ። ጎይታይን ኣምላኸይን በዛ ሰዓት እዚኣ ካብ ሰማይ ካብ ኣርያም መላእኽቲ ሰላም ክብሪ ኣብ ኣርያም ሰላም ከዓ ኣብ ምድሪ ምስቶም ስምረት ኣምላኽ ዘለዎም ይኹን ከም ዝበሉ ሎሚ ብእምነት ዘስምሩኻ ይሃሉ። ኣብኣቶም ምሕረትካ ክበዝሕ ብሽም የሱስ ክርስቶስ ኣብዚ ሕሞም ዘበለ ሓይሊ ኣምላኽ ይምጻእ፣ ሓይሊ መንፈስ ቅዱስ ይምጻእ። ካብ ሰማይ ካብ ኣርያም ሓይሊ ስም የሱስ በየስም ንምፍዋስ፣ በየስም ንምንጋፍ፣ በየስም ኣርዑት ንምስባር ብሽም የሱስ፣ ብሽም የሱስ፣ ብሽም የሱስ። ሓብተይ ትፈወስ፣ ኣቦይ ይፈወስ፣ ኣደይ ትፈወስ። ብሽም የሱስ ዝኣምን ዘበለ ኩሉ ሕጂ ምሕረትካ ይብጽሓዮ በየሱስ ክርስቶስ ስም፣ በየሱስ ክርስቶስ ስም፣ በየሱስ ክርስቶስ ስም። ካብ ኣርያም ካብ ሰማያት ጠምት፣ ብምሕረትካ ድማ ዘክሮም። ብሽም የሱስ ይፈወሱ፣ ብሽም የሱስ ይፈወሱ፣ ብሽም የሱስ ትናገፍ፣ ብሽም የሱስ ሓራ ትውጻእ፣ ብሽም የሱስ ኣሜን።